ሰላም ሰላም ኩልኹም ናይ ዩቲዩብ ተኸታተልቲ። ሎማዓንቲ ከዓ ከም መቐፀልታ እቲ ናይ ትራቨል ናይ ግሪን ካርድ ትማሊ ወዲናያ ማለት እዩ። ሕጂ ከዓኒ ናይ ትራቨል ዶክመንት ክቕፅላ እየ። ቅድሚኣ ግን ሓንቲ ሓበሬታ እንታይ ክብለኩም ደልየ፣ ኣብዚኣ ትማሊ እታ ናይ ግሪን ካርድ ናበይ ከም ትሰዳ ሓቢረኩም ነይረ። ስለዚ ቁሩብ መብርሂ ክገብረላ ነቲያ ናበይ ትኸይድ ማለት እዩ። ዌር ቱ ፋይል ትብል ኣላ እዚኣ ናይታ ግሪን ካርድ ማለት እዩ። ዌር ቱ ፋይል ትብል ዘላ እዚኣ ኣብዚኣ ትጥውቃ ዌር እዚኣ ክሊክ ትገብራ ማለት እዩ። ሕጂ ንሕና ናትና ናይ ኣሳይለም ስለ ዝኾነ ናይ ኣሳይለም ወይ ከዓ ናይ ሬፊጂ እዚኣ ማለት እዩ። እዚኣ ኣሳይለም ስታተስ፣ you are filing based on asylum status or refugee status ዝብል ዘሎ። ግን ኣብዚ ከዓኒ ኣበይ ከም ትነብር ኣሎ ማለት እዩ። እንድሕር ኣብዘን ስቴታት እዚአን ትነብር ኮንካ ናብዚኣ ትሰዳ። ኣብዘን ስቴት እዚአን ትነብር ተኾንካ ከዓ ነዚ ስቴት ሕጂ ነናትካ ማለት እዩ። ቴክሳስ ትነብር ተኾንካ፣ ቨርጂኒያ እንተኾንካ፣ ዌስት ቨርጂኒያ፣ ፍሎሪዳ፣ ጆርጂያ እንተኾንካ ናብ እዚኣ ትሰዳ ማለት እዩ። ናብ ዳላስ USCIS PO Box 660867 ዳላስ ቴክሳስ 75266 ኢልካ ትሰዳ። ድሕሪ ኣብ በዓል ካሊፎርኒያ፣ ኮሎራዶ፣ ሃዋይ፣ ኣይዳሆ፣ ኢሊኖይስ፣ ኢንዲያና ትነብር ተኾንካ ከዓኒ USCIS PO Box 21281 ፎኒክስ ኣሪዞና 85036 ኢልካ ትሰዳ ማለት እዩ። ናብዚ ኣድረስ ትሰዳ። ኦኬ፣ እምበኣር ንምስትያ ናይ ትራቨል ዶክመንት ክንቅፅል ኢና። ትራቨል ዶክመንት ከም ዝበልኩም ናብ uscis.gov ምስ ኣተኻ እዚኣ እታ ዌብሳይት ኩሉ እቲ ፎርምስ ዘለዎ ማለት እዩ። ኣብዚኣ ምስ ኣተኻ ኣብዚኣ ፎርምስ እንድሕር ደኣ ጠዊቕካ፣ እንግዲህ እዚ ትራቨል ዶክመንት I-131 እዚኣ እያ። I-131 application for travel document ንዓመት እያ ትፍቀደካ ናይ ኣሳይለም እንተኾይኑ ናይ 2 ዓመት። I think ነዚኦም ብሌጋል ዝኣተው እዩ ዝፍቀድ መስለኒ። I'm not sure፣ ሓተሉ ንኽእል ኢና። እዚ ናይ ኣሳይለም እንተኾይኑ ግን ናይ ዓመት እያ እዚኣ ማለት እዚኣ I-131 application for travel document ማለት እዩ። ስለዚ እታ ፎርም እዚኣ እያ። ኢንስትራክሽን ከዓ ኣብዚ ክነንብብ ንኽእል ኢና ማለት እዩ። ከመይ ጌርካ ከም ዝምላእ ክሊክ ንግበራ። እዚ ኢንስትራክሽን እዩ። እዚኣ ከዓ እታ G-1145 ዝበልኩም ከዓኒ ሓንቲ ፔጅ እያ። ኢሜይልካ ቴሌፎንካ እዮም ዝሓቱኻ። ኣብ ውሽጢ እቲ ኢኻ ክትገብሮ ትኽእል ኢኻ። እዚ ንምንታይ እዩ? ብኢሜይል ወይ ከዓ በቲ ቴሌፎንካ ቴክስት ንክገብሩልካ ከምዚ በፂሕና ኣሎ ንክብሉኻ ማለት እዩ። ሓበሬታ ንክህቡኻ ማለት እዩ። ስለዚ እዚኣ ፎርም ከዓኒ ዳውንሎድ ንግበራ እሞ ኢንስትራክሽን እንዳረኣና ክንመልኣ ኢና ማለት እዩ። ኦኬ፣ ስለዚ እዚኣ ትመስል፣ እዚኣ ፎርም እዚኣ ትመስል። ሕጂ እውን ስታርት ፍሮም ሄር ይብል ኣሎ። ካብዚኣ ኢና ንጅምር። እዚኣ ኣይንመልኦን ኢና፣ በዚ ዘሎ እዚኣ ኣይንመልኦን ኢና፣ ንገድፎ ማለት እዩ። ስለዚ ካብዚኣ ንጅምር። ፋሚሊ ኔም ልክዕ ከምታ ግሪን ካርድ ዝመላእና እያ ትመስል። እዚኣ እውን ከምኣ ብዙሕ ፍልልይ የብሉን። ፋሚሊ ኔም፣ ጊቭን ኔም፣ ፋሚሊ ኔም፣ ላስት ኔም ማለት እዩ። ፈርስት ኔም፣ ሚድል ኔም ኣብዚኣ ክንመልኣ ኢና ከምታ ናይ ግሪን ካርድ ማለት እዩ። ፊዚካል ኣድረስ ከዓኒ ኣብ ናይ ግሪን ካርድ ወላ ተመሊስኩም ክትሪእዋ ትኽእሉ ኢኹም። ልክዕ ከምኡ ዓይነት እዚኣ ኢን ኬር ኦፍ ትብል ዘላ ገሊፀ እያ እታ ናይ ግሪን ካርድ። ድሕር ደኣኒ ንስኻ ኣብ ካልእ ገዛ ብናትካ ስም ክመፅኣካ ዘይ እንድሕሪ ናብ ካልእ ኣድረስ ጌርካዮ ማለት እዩ። ንስኻ ኣብ ሓደ ገዛ ትነብር እሞ ናብ ካልእ ገዛ ከም ዝመፅእ ትገብሮ እታ ኣድረስካ ንውሕስነት ኢልካ እሞ፣ ሕጂ እቲ ገዛ ግን ናይ ካልእ ሰብ እንተኾይኑ በዚ ኢን ኬር ኦፍ ኢልካ ትሰዶ ነቲ ስም ሰብ ማለት እዩ። ናትካ እንተኾይኑ ግን ኢን ኬር ኦፍ ኣየድልየካን እዩ። ስምካ ኣብዚ ፅሒፍካዮ ስለ ዘለኻ ስትሪት ናምበርካ፣ ኣፓርትመንት፣ ሲቲ ትፅሕፎ ማለት እዩ። ዳላስ ተሊኻ፣ ዋሽንግተን ዲሲ ተሊኻ፣ ኣብቲ ዘለኻ ስቴት ማለት፣ ስቴት ከዓኒ ቴክሳስ፣ ኣሪዞና፣ ኣርካንሳስ ትገብሮ ዘለኻዮ ማለት እዩ። ዚፕ ኮድካ ትፅሕፍ፣ ፖስታል ኮድ ድሕሪ ፖስታል ናብ ፖስት ኦፊስ እንተሊካ ማለት ፕራይቨት ፖስት እንተሊካ ማለት እዩ። እዚ ፕሮቪንስ ዞባ ማለት እዩ። ፕሮቪንስ ዝብል ኣሎ ድዩ ኣብዚ USA? I don't have no idea. I don't think ፖስት ኣብዚ እንድሕር ዚፕ ኮድ ጌርካ ወላ ሓንቲ ካንትሪ ሽዑ USA ማለት እዩ። ኦኬ፣ ድሕሪኡ A ናምበር፣ እዚኣ እውን ኣብ ናይ ግሪን ካርድ ከመይ ጌርካ ከም ትመልእ ጠቒሰያ ነይረ። A ናምበር ልክዕ ኣብታ ግሪን ካርድ ዝመልኣኻያ ኣብዚኣ ተንብራ ማለት እዩ። ኣልየን ናምበር። ኦኬ፣ ካንትሪ ኦፍ በርዝ ኣብ ትገብሮ ናይ ግሪን ካርድ መብዛሕትኡ ጠቒሰያ፣ ልክዕ ናይ ግሪን ካርድ እያ እዚኣ እውን። ካንትሪ ኦፍ ሲቲዘንሺፕ፣ ክላስ ኦፍ ኣድሚሽን፣ ነታ ናይ ግሪን ካርድ እንድሕር ሰሚዕኩማስ ከምኡ ዓይነት እዩ ዝልክዕ፣ ወላ ሓንቲ ፍልይ የብሉ። ሶሻል ሴኩሪቲ ነጊረኩም ነይረ። ነታ ናይ ግሪን ካርድ ተመሊስና ክንሪኣ ንኽእል ኢና። ፈርስት ፓርት፣ ሰከንድ ፓርት ማለት እዩ። ዘ ሴም እዩ። ወላ ሓንቲ ግሪን ካርድ እንድሕር መሊእናያ እዚኣ እውን ዘ ሴም ዓይነት እያ። ምስ ግሪን ካርድ ኢና ኣፕላይ ክንገብራ ዝበለፀት እዚኣ ትራቭል ዶክመንት። ምክንያቱ መጀመርታ ኣብ ካልኣይ ኣብ ሳልሳይ ኦረዲ ግድን በይና ክንገብራ፣ ኣብታ መጀመርታ ግን ምስ ግሪን ካርድ ክንመልእ ከለና ኣፕላይ ክንገብራ እታ ዝበለፀት እያ ማለት እዩ። ምክንያቱ ገንዘብ ኣይንኸፍለሉ ኢና ማለት እዩ። ኦኬ፣ ስለዚ ፓርት 2፣ I am a permanent resident or conditional resident of the United States and I am applying for a re-entry permit. Okay, no hold US refugee or asylum status and I am travel. Okay, እዚኣ ኢና ክንገብራ። I now hold US refugee or asylum status ኢና ክንገብራ። ምክንያቱ ግሪን ካርድ ምስ ሓዝካ ኢኻ ፐርማነንት ሬሲደንት ትብላ ነዚኣ። I'm a permanent resident or conditional resident of the United States and I am applying for a re-entry. Oh no, እዚኣ for re-entry permit ኣይኮንካን ትብል እዚ። And I am applying for a refugee travel. Okay. I now hold US refugee or asylum. Okay. Applying for a refugee travel document. እዚኣ ኢኻ መጀመርታ እንድሕር ደኣ ኣፕላይ ትገብር ኣለኻ፣ እዚኣ ኢኻ ክትገብራ ዘለካ። ግሪን ካርድ ምስ ረኸብካ፣ ምስ ተዋሃብካ፣ ምክንያቱ እዚ መጀመርታ ኣሳይል ኢኻ ዘለኻ ደስዓ እዚኣ። ግሪን ካርድ ምስ ሃቡኻ ግን ካልእ መዓልቲ ክትገይሽ ተደሊኻ ኣፕላይ ክትገብር ተደሊኻ ግን እዚኣ ኢኻ ትገብራ። I am a permanent resident as a direct result of refugee or asylum status and I am applying for refugee travel document. እዚኣ ትመልኣ ካልኣይ ሳልሳይ እንተሃልዩ ማለት እዩ። ምስታ ግሪን ካርድ ትመልኣ እንተሊኻ ሕጂ መጀመርታ ግን እዚኣ ኢኻ ትገብራ ማለት እዩ። ኦኬ፣ እዚ ሕጂ ይምልከተና እዩ፣ ምክንያቱ if you check box 1F እዩ ዘሎ፣ ካብ 2A ክሳብ 2P ትመልኦ እንድሕር ደኣ 1F ጌርካ ማለት እዩ። ስለዚ እዚ ኣይምልከተካን እዩ፣ ፓሮል ገለ መለ ዝብል እዩ። እዚ ኣነ ብዙሕ ብፓሮል ዝወፀ ገለ እዩ። ኣነ ዝፈልጣ እዚኣ እታ ናይ ሬፊጂ ወይ ከዓ ናይ ኣሳይሊ እያ ዝገብር ዘለኹ። እዚኣ ወይ እዚኣ ማለት እዩ። ስለዚ ንሕና እዚኣ ኢና ንገብር መጀመርታ እንተኮይኑ፣ ወይ ከዓ እዚኣ ኣሳይለም ወይ ሬፊጂ ማለት እዩ። እቲ ካልእ ናይ ፓሮል ገለ እንድሕር ኮይኑ፣ ኦኬ፣ ካብዚ ኣብ ዘሎ ፓሮል፣ I'm applying for advance parole outside the United፣ እዚ ካልእ ኬዛት እዩ። እንድሕር ደኣ outside of US ተሊኻ ገለ ማለት እዩ። I'm not sure about this። ስለዚ ብዙሕ ኣይፈልጠን እየ፣ እዚ ክሓልፎ እየ። ኦኬ። ፊዚካል ኣድረስ፣ እዚ ከዓኒ ዘለኻዮ ቦታ ማለት እዩ። እዚ ከዓ ፊዚካል ኣድረስ ኣብ ናይ ግሪን ካርድ ጠቂስና ነርና፣ ልክዕ ከምኡ እዩ ዝምላእ እዚ ከዓ። ልክዕ እዚ ከዓ ፊዚካል ኣድረስ ዘለኻዮ ቦታ ማለት እዩ። ኦኬ። ኦኬ፣ እዚ ሕጂ ኖ፣ እዚኣ ኣይትምላእን እያ፣ ምክንያቱ if you checked box 1F እያ ትብል ዘላ። ሶሪ፣ እዚኣ ኣይንመልኣን ኢና። ክሳብ ሕጂ እዚኣ 1F ድሕሪ ጌርካ ክሳብ እዚኣ ተመልኣ፣ ተዘይኮይኑ እዚኣ ኣይንመልኣና ትሰግራ። ኦኬ፣ part 3, processing information. Date of intended departure፣ መዓስ ኢኻ ክትገይሽ ትሓስብ ዘለኻ? በዛ ፎርማ እዚኣ month, date and year ኢለኩም ነይረ። ሕጂ month ወርሒ 9 ተኾንካ ዕለት 9 2019 ተኾንካ ሕጂ ከምዚ ኢልካ ትጽሕፋ። Expected length of trip፣ ክንደይ መዓልቲ ኢኻ ክትጸንሕ? ብመዓልቲ ማለት እዩ። 60 መዓልቲ፣ 60 መዓልቲ ብመዓልቲ እዩ እዚ። 60 መዓልቲ ወይ 30 መዓልቲ ድላይካ ክትብሎ ትኽእል ከም ዝሓሰብካዮ። Are you or any person included in this application now in exclusion, prohibition, removal or rescission proceedings? ንስኻ ወይ ኣብዚ እቲ ኣፕላይ ትገብረሉ ዘለኻ ሰብ ሲ ዲፖርት ንክኸውን ተዳልዩ ዘሎ ሰብ ድዩ ይብለካ ኣሎ። ኖት ነው። ሕጂ if yes እዚ ኣይምላእን። እንድሕር የስ ኢልካዮ ግን DHS ኦፊስ ናብ name of DHS ይሓተካ ኣሎ። ስለዚ ኖ ስለ ዝበልና ኣይንመልኣና። ኦኬ። Have you ever before been issued a re-entry permit or refugee travel? ቅድሚ ሕጂ ተዋሂብካ ነርካ ዲኻ ትራቭል ዶኪመንት? ድሕር ዳኣ ኣፕላይ ጌርካ ትፈልጥ ተኾንካ የስ ትብላ፣ መጀመርታ ክትኮይኑ ግን ኖ ትብላ ማለት እዩ። ኦኬ፣ ሕጂ ሓደ ሓደ እዚኣ ናይ መጀመርታ ኢኻ ነው። ድሕር ደኣኒ ኣብ ካልኣይ ኣብ ሳልሳይ ግን ክትገብር ስለ ትኽእል የስ ትብላ ምሽ። Date of issue ዝብል ኣሎ እቲ ትራቭል ዶኪመንትኻ። እንታይ እያ ኮይና ሕጂ እታ ትራቭል ዶኪመንትኻ ከዓ? ሕጂ date of issue ዝፅሕፍ እንታይ እያ ኮይና ከዓኒ ትነግሮም ወይ ድሕሪ ካልእ ኣሊያካ ኩሉ ግዜ ክሰደሎም ኣለካ። ኣታችድ ኢልካ ትፅሕፈላ። ኣታችድ ማለት ይሰደልኩም ኣለኹ ማለት እዩ። ወይ ከዓ ሎስት ጠፊኣትኒ ክትጠፍኣካ ስለ ትኽእል ማለት እዩ። ድሕሪ ድልያ ምሳኻ ግን ትሰደሎም ኣለካ። ሓደ ሓደ ግዜ ኣብ 6 ወርሒ ስለ ኤክስፓየር ስለ ዝኾን ኣብ ውሽጢ እቲኻ ትሰደሎም፣ ኣታችድ ኢልካ ትፅሕፈላ እዚኣ ማለት እዩ። ድሕሪ ሎስት ኮይና ከዓ ሎስት ኢልካ ትፅሕፈላ ኣብዚ። ኦኬ፣ ንቕፅል ኣለና። Where do you want this travel document sent? ናበይ ኢኻ ክስደደልካ ትደሊ ፕሮሰስ ምስ ኮነ ማለት እዩ። To the US address shown in part 1። ሕጂ ኣብዚ ኣድረስካ ጌርካ ስለ ዝነበርካ ናብዚ እንድሕር ክስደደልካ ደሊኻ ኣብ ፓርት 1 ማለት እዩ። ናብዚ ኣድረስካ ጌርካ ስለ ዝነበርካ ናብዚ ስደደለይ ክትብሎም ትኽእል ኢኻ፣ ወይ ከዓ ካልእ ኣድረስ ትህቦም ማለት እዩ። ስለዚ ከምኡ እዩ ዘሎ። ድሕር ደኣ እዚኣ ኮይና እዚኣ ቲክ ትገብር ኣብቲያ ፓርት 1 ዘላ እንድሕር ክትብል ኮንካ 2A ክሳብ 2I ዘሎ ማለት እዩ። ፓርት 1 ኮይኑስ ካብ 2A ክሳብ 2I ክሳብ እዚ ዘሎ ማለት እዩ። እንድሕር ደኣኒ ኦኬ፣ ኦኬ። ኦኬ፣ እንድሕር ካብዚአን ዘይመረፅካ ግን ኣብዚ ማለት እዩ ኣድረስ ትገብር፣ ካልእ ኣድረስ እንድሕር ደኣ ኣሊካ ማለት እዩ። The address shown in part 2, this one, okay. To the address shown in part 3. Okay, እስከ part 3, part 3, 10A through 10I. Yeah. ሕጂ እዚ እንታይ እዩ ዘሎ? ኦኬ፣ to the address shown in part 2፣ ፓርት 2 ማለት እዚ እንዲ። ኦኬ፣ ናብዚ ማለት እዩ። ኦኬ፣ እንድሕር እዚኣ ከዓኒ 1F እንድሕር ቸክ ጌርካ እያ ኢልናያ ማለት እዩ። ሕጂ እዚኣ ክትመርፅ ትኽእል። እዚኣ እንድሕር መሪፅካ ሕጂ እዚኣ ናብዚኣ ስደዱለይ ኢኻ ትብሎም ዘለኻ፣ ናብዛ ፓርት 2፣ ናብዛ ፓርት 2 ኮይናስ ካብ 2H ክሳብ 2P ማለት እዩ ዝብል ዘሎ፣ ንኸምኡ ዝገልፀልና ዘሎ እዚ። እዚኣ እንድሕር መሪፅካ ከዓ እዚኣ ናብዚኣ። እዛ ፓርት 5 እንድሕር መሪፅካ ግን ከምታ ዝበልኩም ፓርት 1 ዘላ መሪፅካ እታ መጀመርታ ዝበልካዮ ኣድረስ ማለት እዩ። ከምኡ እዩ ዝገልፀልና ዘሎ። ናብዚ ተዘይደሊኻዮ ግን እዚኣ ምሽ ክሊክ ትገብር፣ ሽዑ እታ ኣድረስ ኣብዚኣ ትፅሕፈሎም ማለት እዩ። ኩላ ብምልእታ ወላ ቴሌፎንካ ገለ መለ ኩሉ ትፅሕፎ ማለት እዩ። ኣብዚ ከዓ information about your proposed travel፣ ንምንታይ ደሊኻ ክትገይስ ኣለኻ፣ ሓፍተይ ክርኢ ደልየ፣ ፋሚሊ ገለ መለ ኢልካ ኣብዚ እዚካ ትፅሕፍ። ኣብዚ ስኡ ኢልካ ትፅሕፍ እቲ ኬዝ፣ እቲ ምኽንያት መገሻኻ ማለት እዩ። ንሓፍተይ ክርኢ ደልየ ወይ ስድራይ ከምዚ ኮይነ ወይ ናብ ሰበይተይ ክበፅሕ ደልየ ኢልካ ዝኾነ እዚካ ትፅሕፍ። I want to travel፣ ንኣብነት I need to visit my family in Addis Ababa, Ethiopia ትብል ማለት ትውስኸሉ ትኽእል ኢኻ። ከምኡ ዓይነት ዝኾነ ሪዝን ኤውሮጳ ትኾንካ ከዓ ከምኡ ኤውሮጳ። ኣብዚ ከዓኒ እተን ካውንትሪስ ክትበፅሐን ደሊኻ ዘለኻ በዓል መን እየን? ፍራንስ፣ ኢታሊ፣ ጀርመኒ፣ ሱዳን ገለ ኢልካ ትጠቕሶ። Complete only if applying for a re-entry permit። እዚ ከዓኒ re-entry permit ዝበሃል ኣሎ። ካብ 6 ዓመት፣ ካብ 6 ወርሒ ንላዕሊ እንድሕር ጸኒሕካ outside of US re-entry permit ዝበሃል ኢኻ ትገብር። እዚ ከዓ ካልእ እዩ። ካብ 6 ወርሕስ ንላዕሊ እንድሕር ደኣ ጸኒሕካ ናብዚ ክትኣቱ ብቐሊል ኣይትኣቱን ኢኻ። ስለዚ re-entry permit ኢኻ ኣፕላይ ትገብር። ከምኡ ዓይነት ሕጊ ኣሎ። ስለዚ ንኸምኡ እዩ ዝምልከት እዚ። እዚ ከዓ ንሓልፎ ኢና። Okay. Complete only if applying for a refugee travel document. Okay. ስለዚ country from which you are a refugee or asylum። ሕጂ ኣብዚ ኣሳይለም ዝረኸብካላ ሃገር፣ እታ መጀመርታ ሃገርካስ እንታይ እያ? ብምንታይ ኢኻ ኣፕላይ ጌርካ? ኤሪትሪያ ትብል ወይ ብኢትዮጵያ እንድሕር ኮንካ ኢትዮጵያ ትብል ማለት እዩ። ብኢትዮጵያ ኣሳይለም እንድሕር ረኺብካ ማለት እዩ። ስለዚ ኣብዚ ትገብራ። Do you plan to travel to the country named above? ናብዚ ክትከይድ ሕጂ ኸ ፕላን ኣለካ ድዩ ይብለካ። ኖ ኢኻ ትብሎ። ምኽንያቱ ኣሳይለም ብፍላይ እንተኾንካ ኣይፍቀደካን እዩ ክትምለስ። ኖ ኢኻ ትብሎ። Since you were accorded refugee asylum status, have you ever returned to the country named above? ናብዚኣ ሃገር እዚኣ ከተመሊስካ ትፈልጥ ዶ ካብ ኣሳይለም ካብ ትኸውን? ኖ ኢኻ ትብሎ። Applied for and or obtained a national passport, passport renew or re-entry permit of that country. ድሕሪ ኣሳይለም ምሃብካ ሲ ፓስፖርት ኣፕላይ ጌርካ ትፈልጥ ዲኻ ወይ ተዋሂብካ ትፈልጥ ዲኻ፣ ሓዲስካ ትፈልጥ ዲኻ ናይታ ሃገር ማለት እዩ። ኖ። Applied for or received any benefit from such country። ካብታ ካንትሪ፣ ካብታ ሃገር ከኒ ዝኾነ ሓገዝ ተቐቢልካ ትፈልጥ ዲኻ? ኖ። Since you were accorded refugee asylum status, have you by any legal procedure or voluntary act required the nationality of the country named above? እዚ ከዓ ኖ፣ ምኽንያቱ ካብኣ ሃዲመ ገለ ኢልካ ኢኻ ኣሳይለም ትረክብ። ስለዚ ናብኡ ተመሊስካ ትፈልጥ ዲኻ ወይ ናሽናሊቲ ናታ ሓቲትካ ትፈልጥ ዲኻ ወይ ደሊኻ ትፈልጥ ዲኻ? ኖ። Acquire a new nationality፣ ካልእ ናሽናሊቲ ኸ ረኺብካ ትፈልጥ ዲኻ? ኖ። Been granted refugee or asylum status in any other country፣ ኣብ ካልእ ኸ ኣሳይለም ተቐቢልካ ትፈልጥ ዲኻ ካልእ ሃገር? ኖ ትገብሮ። ምኽንያቱ የስ ተኢልካሲ ክስታይ ከይህቡኻ ክእሉ እዮም። ምኽንያቱ US ንዘይ ኣሳይለም ዘይተዋህበ ሰብ ጥራሕ ትቕበል ማለት እዩ። ከምኡ ዓይነት ሕጊ ነው። ስለዚ ኖ ኢኻ ትገብሮ። Complete only if applying for advance parole። እዚ ከዓ ኣድቫንስ ፓሮል እንድሕር ኮንካ ጥራሕ ዝምልከተካ። ስለዚ ክንሓልፎ ኢና። ናይ ኣድቫንስ ፓሮል ብዙሕ ዲቴይል ኣይፈልጦን እየ ኣነ። እዚአን ዝገብረን ዘለኹ ናይ ሬፊጂ፣ ናይ ትራቭል፣ ናይ ኣሳይለም መብዛሕትኡ። እንድሕር ደኣ ብዲቴይል እንድሕር ፈሊጠ ንቐጻሊ ቪድዮ ክገብር እየ። እዚ ግን ኣነ ብልክዕ ኣይፈልጦን እየ። ስለዚ ኣድቫንስ ፓሮል ዝምልከተኩም እንተኾይኑ ግን እዚኣ እያ እታ ትመልኦ ኢኻ ማለት እዩ፣ ፎርም እዚ ማለት እዩ። ስለዚ ሲግኔቸር ኤንድ ኣፕሊኬሽን። ሕጂ ብዚ እንድሕር ባዕልኻ ኣፕላይ ጌርካዮ እዚኣ ኢኻ ትፍርማ። ሕጂ ከምቲ ኣብ ግሪን ካርድ ዝበልኩኹም መጀመርታ ኣብ ኮምፒውተር ክትመልኦ ጽቡቕ። ኮምፒውተር ትመልኦ፣ ሽዑ ፕሪንት ጌርካ ቸክ ትገብሮ። መወዳእታ ምስ ወዳእካ እዚኣ ግን ብኢድካ ሲግነቸር ክትገብር ኣለካ። ዴት ኣብዚ ኮምፒውተር ክትጽሕፎ ከለኻ ቴሌፎንካ ኣብዚኣ ትጽሕፋ ማለት እዩ። እንድሕሪ ሰብ ኣዳሊልካ ኮይኑ ከዓ እቲ ስሙ ሙሉእ ኣድራሽኡ ገለ ኣብዚ ክትጽሕፎ ኣለካ ማለት እዩ። ሲግነቸር ኣብዚ በቲ እቲ ዘዳለዎ ኣብዚ ክፍርም ኣለዎ፣ ዕለት ክገብሮ ኣለዎ ማለት እዩ። That's it። ተወዲኣ እዚኣ ሓጻር እያ። ሕጂ እዚኣ ምስ ግሪን ካርድ እንድሕሪ ኣፕላይ ትገብር ኣሊኻ፣ ምስ ግሪን ካርድ ኣብኣ ከለኻ ውሽጣ ጌርካ ኢኻ ትሰዳ። እቲ ኮፒ ገለ ዝግበር ከዓ ነቲ ግሪን ካርድካ ዝገበርካዮ ምስኡ the same እዩ። ወላ ሓንቲ ኤክስትራ ኮፒ ኣይትገብርን ኢኻ። ስእሊ ጥራይ ኤክስትራ ክልተ ነዚኣ የድልየኻ ማለት እዩ። ድሕሪ በይና ትገብራ ኣለኻ ግን ናበይ ኢኻ ትሰዳ? እዚኣ እውን ናበይ ከም ትሰዳ ኣለዋ። ኣብዚ ዌር ቱ ፋይል ዝብል ኣሎ ልክዕ። ኦኬ፣ ኣብዚ ፋይሊንግ ኣድረስ ፎርም፣ ኦኬ፣ ኣብዚ ይሕብረና እዩ ማለት እዩ። ሕጂ ካብዚ ኢና ንመርጽ። እዚ ኬዝ እዩ። ንሕና ንገብሮ ዘለና ኣቢዝድ ስፖዝ ኣይኮነን፣ ኣፕሊካንትስ ዊዝ ኤ ፔንዲንግ ፎርም ኣይኮነን። እዚ ሕጂ ናትካ ፐንዲንግ እንድሕር ደኣ ኣብ ቀዲምካ ኣፕላይ ተጌርካዮ እሞ ፐንዲንግ እንድሕር ድዩ፣ እዚኣ ኢኻ ትጥውቕ። ኤሽያን ፋሚሊ ሜምበርስ ኣይኮናን፣ ኪባን ፋሚሊ ሜምበርስ ኖ፣ ሪላቲቭስ ኦፍ ፊሊፒኖ ዋር ቬተራን፣ ሁማኒታሪያን፣ ኢንተርናሽናል ሴኩሪቲ፣ ቴምፖራሪ ስታፍ፣ ኮሬክት ሰርቪስ። ስለዚ ኣብዚ ኢና ክንጥውቕ። ምኽንያቱ ካብዚ ኩሉስ ኣይኮናን ኢና ንብል ዘለና። እዚ ምርጫታት እዩ። እዚ ካብዚ እንድሕር ውልዩ እቲ ናትካ ኣብዚ ክሊክ ትገብር ኣለካ። ንኣብነት ሓንቲ እዚኣ ክትከውን ትኽእል ኢኻ። ሓደ ሓደ ግዜስ ቀዲምካ ግሪን ካርድ ኣፕላይ ትገብር እሞ ይድንጉየካ እሞ ትራቭል ዶኪመንት ኣፕላይ ክትገብር ትደሊ። ስለዚ እዚኣ ኢኻ ትጥውቕ። ሕጂ ግን እዚኣ ኢና ንጥውቕ፣ ምኽንያቱ ኣብዚስ የለን እቲ ናትና ስታይል። ሶ፣ ኦኬ፣ ሕጂ ኣብዚ ኸዓ ዓድታት እንነብረሉ ስቴታት ይገልጸልና ኣሎ። ነዚአን ንሪአን። ድሕሪ እዚኣ ኣላ ናትና ስቴት፣ ናብዚኣ ኢና ንገብር። USCIS P.O. Box 21281 ፎኒክስ ኣሪዞና 85036። ድሕሪ እዚአን ኮይነን ከዓኒ ንኣብነት ኣብ ኣላባማ እንተሊና፣ ኣብ ቴክሳስ እንተሊና፣ ኣብ ቨርጂኒያ እንተሊና፣ ሜሪላንድ እንተሊና ከዓኒ USCIS P.O. Box 660867 ዳላስ ቴክሳስ 75266 ንገብራ ማለት እዩ። ትሰዳ። That's it። እዚኣ ትመስል። ኣብቲ ኢንስትራክሽን ተኣቲና እውን ብዙሕ ካብኡ ዝፍለ ኮይና ኣይመስለንን። እንታይ ከም ዘድልየካ ከመይ እዚኣ ቫሊዲቲ ዝበለ ሕጂ ክሳብ 1 ይር እንድያ። ቅድሚ 6 ወርሒ ግን ክንገይሽ ክንክእል ኣለና። ምኽንያቱ ንኣብነት 6 ወርሒ ኮፍ እንድሕር ሒዝናያ እታ ትራቭል ዶኪመንትና ንድሕሪኡ ዝኾነ ንሱዳን ክትገይሽ ተደሊኻ ሕጂ 6 ወርሒ ክህልወካ ኣለዎ እዮም ዝብሉኻ። ስለዚስ ኦረዲ ኣብ ኢድካ ከላ ትሓረካ ኣላ። ሕጂ ሎማዓንቲ መፂኣትካስ ቅድሚ 6 ወርሒ ምግባራ ክትገይሽ ክትክእል ኣለካ ዝበለፀ ማለት እዩ። እዚ ካልእ እንታይ እሞ ኣሎ? እዚ ዎርኒንግ፣ ትራቭል ዎርኒንግ፣ ሃገራትና ከምዚ ኣይትኺድ ወይ ዝኾነ ነገር ሓበሬታ እዩ ኣብዚ ክተንብቦ ኣለካ። ኦኬ። ኦኬ። ኦኬ፣ ሕጂ ክስታይ ከዓ ነዚኣ ከዓ ፊንገር ፕሪንት ንገብር ኢና። ነቲኣ ትራቭል ዶኪመንት ማለት እዩ። በበይነን እየን። እተን ናይ ግሪን ካርድን ናይ ትራቭል ዶኪመንትን በበይኑ ኢና ፊንገር ፕሪንት ንገብር። እዚኣ ከዓኒ፣ ኦኬ። እዚ ሕጂ መጀመርታና ኣፕላይ ክንገብር እንተኾይንና ምስኡ ኦረዲ እቲ ድራይቪንግ ላይሰንስና ኮፒ ጌርና ስለ ዘለና ምስቲ ግሪን ካርድ ኣየድልየናን እዩ። እንድሕር በይና ኮይና ግን ግድን እተን ድራይቪንግ ላይሰንስ፣ ገለ ምስኡ ኮፒ ክንሰዶ ኣለና፣ ወላ ግሪን ካርድና ኮፒ ጌርና ክንሰደሎም ጽቡቕ እዩ ማለት እዩ። ኦኬ። እዚ እውን ኮፒ ክሰደሉ ኣለካ፣ ናቲ ናይ ጃጅ ንኣብነት ክሰደሉ እንተኾንካ፣ ናይ ጃጅ ዝሃበካ ግሪን ካርድ ላለካ፣ እታ ግሪን ካርድ ኮፒ ጌርካ ሰደሎም ማለት እዩ። ኦኬ። ፎቶግራፍ፣ ክልተ ስእሊ ዘድልየና። ኦኬ። ናይዚኣ ሕጂ ፋይሊንግ ፊ 220 ገለ እዩ፣ ከባቢ እዩ። ደሓን ኣብዚ ክገልጸልና እዩ ታሕቲ ማለት እዩ። ናይ Okay, what is filing fee? Blah, blah, blah. The filing fee for entry permit, entry refugee. እዚኣ ናይ ሬፊጂ ትራቭል ዶክመንት ግን፣ the filing fee for a refugee travel document for an applicant age 16 older 135 ኣለና። Fee for a child young. ኦኬ። ሕጂ 135 ፕላስ 85 ማለት እዩ። 220 ገለ እዩ ዝመጽእ። 135 ፕላስ 85 ማለት እዩ። ድሕሪ ምስ ግሪን ካርድ ኣፕላይ እንተገይርና ወላ ሓንቲ ኣየኽፍሉናን እዮም። ድሕሪ በይኑ ኮይኑ ግን 135 ፕላስ 85 ትኸፍል ማለት እዩ። ክልተ ስእሊ ከዓ የድልየና። ኦኬ። እቲ ኣሳዳ ናይ ሰልዲ ከዓኒ፣ እንታ ዝበልኩም ናይ ማኒ ኦርደር ኢኻ ትገብር ወይ ቸክ ኢኻ ትጽሕፈሎም። ማኒ ኦርደር ተጽሒፍካዮ፣ ናብታ ኣድረስ ናበይ ፋይል ከም ትገብሮ ክንሪኣ ኢና ማለት እዩ። ኦኬ፣ ኣብዚ ኣሎ ዌር ቱ ፋይል። ኦኬ። ኣድረስ። ኦኬ። ኦኬ። ኣብዚ ክንሪኦ ንኽእል ኢና። ፋይሊንግ ፊ ዝብል ኣሎ። ኦኬ። ፋይሊንግ ፊ ኣብዚኣ ኣላትና። ስለዚ፣ I'm applying for a re-entry permit. This is my re-entry permit. 13 or younger, 14, 16 እዚኣ እያ ትምልከተና። 135 plus 85, 220። እዚኣ እታ ገንዘብ ማለት እዩ። ኦኬ። ናበይ ከም ዝውሰድ? ኦኬ፣ ናበይ ከም ዝሰዶ ኣሎ ኣብዚ። ሜቢ እዚ ከይረኣናዮ ሓሊፍና ኣለና እምበር፣ እዚኣ ኣብ ናይ ግሪን ካርድ ክትሪእዋ ትኽእሉ። ኣብታ ናይ ላስት ሲክስ ፓርት ዝበልኩዋ ኣብኣ ኣላ፣ ናብኣ ኢኻ ትሰዳ፣ the same እቲ ገንዘብ ማለት እዩ። US Department of Homeland Security ትብል ኣላ። ኣብ ናይ ግሪን ካርድ ዝገበርኩዋ ቪድዮ ኣብታ ሻድሸይቲ ክፋል ኣላ። ኣብኣ ክትሪእዋ ትኽእሉ ኢኹም ማለት እዩ። Thank you. See you next time. እቲኣ ፊ ዌይቨር ክርእየኩም እየ ኣብ ቀጻሊ። ሰላም።